ከመይ ጸኒሕኩም ክቡራት ሰማዕትና? ዝስዕብ መደብና እቲ ወትሩ ሶኒ በዚ ሰዓት እዝን ሰሉስ ምሸትን ዝፍኖ ንዝተፈላለየ ርእይቶታት ተኸታተልቲ ዘእንግድ መደብ መድረኽ ንሰማዕቲ እዩ። ኣብዚ ናይ ሎሚ ትሕዝቶ እዚ መደብ ብገለ ሱሳዓት ነጋዶ ኣብቲ ድሮ ተረጋጊኡ ዘሎ ዋጋ ቀረብ ጸባ ዝረአ ዘይሕጋዊ ክፍሊትን ዝሓለፈ ሶኒ ብዛዕባቶም ኣብ እዋን ትምህርቲ ትምህርቶም ጠንጢኖም ኣብቲ ብንእሽቶ ችቸሮ ዝፍለጥ መጻወቲ ኩዕሶ እግሪ ዝረኣዩ ተምሃሮ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ብዝምልከት ብሓደ ተኸታታሊ ንዝቐረበ ርእይቶ ክእንገድ ምክትታልኩም ኣይፈለየና። ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ርእይቶታት ተኸታተልትና እነቃልሓሉ መደብ መድረኽ ሰማዕቲ ከነቕርብ ተዳሊና ኣሎና። ሰናይ ምክትታል። ሕራይ ድምፂ ሓፋሽ ኣዳለውቲ መድረኽ ሰማዕቲ፣ ኩልና ከም ንፈልጦ ጸባ ኣብ ዝሓለፈ ዓመታት ብፍላይ ኣብ ዋጋ ኣብ 29 ክሳብ 30፣ 35 ገለ ይሽየጥ ነይሩ። ወነንቲ ድኳን ገሊኦም ሱሳዓት ግን ኣብ ክንዲ በቲ ሕጋዊ በቲ ትካል ዝሃቦም ዝሸጥዎ፣ ልዕሊ ዋጋ ከኽፍሉ ይረኣዩ። ልዕሊ ዋጋ ማለት ከዓኒ ካብ 29 ክሳብ 30 ቅርሺ ወሲዶም 35 ይሸጥዎ። ሕጂ ግን ኣብዚ እዋን እዚ ግን እቲ ትካል ከም ዝገበሮ ዋጋ ኣብ ምርግጋእ ዕዳጋ ብ20 ናቕፋ ዝኾነ ይኹን ሰብ ወሲዱ ብ21 ናቕፋ ኣብ ድኳናት ክሽየጥ ትእዛዝ ከም ተመሓላሊፉ። ዋላ እውን ኣብቲ ንሳቶም ዝጠቅዑ ወረቐት ብ21 ናቕፋ ንህዝቢ ርትዓዊ ዋጋ ኣዳልይዎ ኣሎ። ገለገለ ሱሳዓት ግን ነቲ ትካል ዝህቦም ዘለዉ ሕጋዊ ኣሸያይጣ ገዲፎም ብዝነበረ 25 30 ክሸጡ ይረኣዩ ኣለዉ። ካብ ኩሉ ተጠቃሚ ህዝቢ ነቲ ዋጋ ብፍላይ ብ20 ናቕፋ ወፂኡ ዘሎ 21 ቅርሺ ክሽየጥ ተባሂሉ ዘሎ ንረብሕኡ ምዃኑ ኣሚኑ ነቶም ዘይሕጋውያን ወይ ከዓ እቶም ሱሳዓት ዝኾኑ ነጋዶ ኣብ ምቅላዕ ምትሕብባሩ ከዛይድ ኣለዎ ይብል። ዝሓለፈ ሰሙን ተኸታታሊ መደብና መሓሪ ብርሃነ ዝለኣኸልና ብዛዕባቶም ኣብ እዋን ትምህርቲ ናብቲ ብንእሽቶ ቺቸሮ ዝፍለጥ ሞባይል ክጻወቱ ርእየዮም ዝበሎም ብርክት ዝበሉ ተምሃሮ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ዝምልከት ርእይቶ ኣቕሪቡ ነይሩ። ንመዘኻኸሪ ደጊምና ምስ ኣቕረብና፣ ርእሰ መምህር ናይታ ቤት ትምህርቲ መምህር ሰመረ ገብረ ልኡል ዝሃቦ መብርሂ ከነስዕብ። ቅድሚ ክልተ ሰሙን ከባቢ ሰዓት 3:30 ድሕሪ ቀትሪ ናብቲ ኣብ መንጎተን ብክለባት ጥዕና ዝፍለጣ ጉጅለታት ዝካየድ ምሕዝነታዊ ግጥማት ንምዕዛብ ምስ ሓደ ብጻየይ እኸደልኩም። እዚ ከምዚ ዓይነት ስፖርታዊ ምንቅስቓሳት ኣብ ርእሲ እቲ ኣብ ጥዕና ዘለዎ ልዑል ተራ፣ ፍቕርን ምሕዝነትን ሓድሕድ ዘደልድል፣ ግዜኻ እውን ኣብ ዘይጠቅም ቦታ ካብ ምሕላፍ ዘገላግል ብምዃኑ ክሰዓብን ክተባባዕን ዘለዎ እዩ። ብኣንጻሩ፣ ኣብኡ ዝተዓዘብክዎ ስክፍታ ዝፈጥር ጉዳይ ግን ኣሎ። ብርክት ዝበሉ ተምሃሮ ካልኣይ ደረጃ ኣስመራ ሓፈሻዊ ኣብ ሰዓታት ትምህርቲ ኣብ መዓዘቢ ቦታ ኮይኖም፣ ገለ ብጉጅለ፣ ገለ ብንጽል ኣብ ሞባይላት ተጸሚዶም ክጻወቱ ተዓዚበ። ንገለ ኣብቲ ቦታ ዝነበሩ ሰባት ኣብ ዝተወከስኩሉ፣ እዚ ተርእዮ ሓድሽ ከም ዘይኮነ ምስ ሰማዕኩ ኣስደሚሙኒ። ብርግጽ፣ እዞም ከምዚኦም ዝኣመሰሉ ተምሃሮ ኣብ ሰዓታት ትምህርቲ ናብቲ ቦታ ክኸዱ ዘተባብዖም ምኽንያት ካልእ ዘይኮነ፣ ልሕሉሕ ዝምድና ናይ ተምሃራይ፣ ወለድን መምህራንን እዩ። ብቐንዱ ድማ ምክትታል ወለዲ ብምልሕላሑ ወይ እውን ፍጹም ብዘይምህላው እዩ። ወላዲ ንዘይቆጻጸሮ ውላዱ ርግጸኛ ኮይኑ ወይ ኣፉ መሊኡ ውላደይ ኣብ ትምህርቲ እዩ ዘሎ ክብል ኣይክእልን እዩ። እንተበለ እውን ካብ ነብስኻ ምዕሻው ዝሓልፍ ኣይኮነን። ብሓጺሩ፣ ወለዲ ተምሃሮ ደቆም ብግቡእ ትምህርቶም ይከታተሉ ኣለዉ ዶ የለውን፣ ኣበይን ምስ መንከ ይኸዱን ቀጻሊ ምቁጽጻር ክገብሩ ግቡኦምን ሓላፍነቶምን ምዃኑ ዝፈልጡ እኳ እንተኾኑ፣ ከምዝን ወዲ ከምዝን ኣብ ዘጋጥመሉ እዋን ግን ሓላፍነትኩም ዕሽሽ ትብሉ ከይትህልዉ ምባል። ሕራይ ርእሰ መምህር ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ፣ ኣብዚ ቀሪቡ ዘሎ ርእይቶ ትህቦ መብርሂ እንታይ እዩ? እወ፣ ዝሓለፈ ሰሙን ኣብ መድረኽ ሰማዕቲ ብሓደ ወሃቢ ርእይቶ ዝቐረበ ርእይቶ ኣሎ። ንሱ ኸኣ ገለ ተምሃሮ ዲቪዛ ናይ ኣስመራ ሓፈሻዊ እተኸድኑ ኣብቲ ካምቦ ቺቸሮ፣ ቸሮ ንእሽተይ ምዃኑ ማለት እዩ፣ ኣብኡ ይረኣዩ ግዜ ትምህርቲ፣ ናይ ወለዲ ምክትታል ምስ ቤት ትምህርቲ እውን ዝደኸመ ይመስል ዝብል ርእይቶ ይህቡ ወሃቢ ርእይቶ። ምናልባሽ ንሕና ብዙሕ ተዓዘብቲ ናይቲ ከባቢ እውን ተሓቢርና ከምኡ ዓይነት ከም ዘሎ ከይድና እውን ሓደ መዓልቲ ከም ዘረጋገጽናዮ እቶም ተምሃሮ ኣብቲ ሲስተም መስርሕ ምምሃር ምስትምሃር ዘየለዉ እዮም። 77 ዝኾኑ ተምሃሮ ብኩራቶም፣ ብዝሒ ብኩራት ኣብቲ ሲስተም ዘይተሓቑፉ እዮም፣ ኣቋሪጾም ዝበሃሉ ማለት እዩ። ዲቪዛ ተኸዲኖም ግን ኣብኡ ክልተ ተምሃሮ ንኣብነት ሒዝና ዝግባኣና ኣብኡ ከይድካ ምቁጽጻር ኣይኮነን፣ ግን ከም ምክትታል ንእግረ መገድና ኣብኡ ምስ ሓለፍና ምስ ረኣናዮም ተደጋጋሚ እውን ስለ ዝመጸ እቲ ርእይቶ ኣብ ቤት ትምህርትና ዝተሓቑፉ ዘይኮኑሲ ዘቋረጹ ተምሃሮ እዮም። ስለዚ እዚ ኸኣ ቤት ትምህርቲ ዝኾነ ንዕኦም ምቁጽጻር ክገብረሎም ዘይኮነሲ እቲ ከባቢ ወይ እቲ ምምሕዳር ካልእ ናይ ጸጥታ ትካላት ክገብርዎ ዝግባእ ደኣ እምበር ንዓና ዝምልከት ኣይኮነን። ብዛዕባ ናትና ቁጽጽር ኣተሓሕዛና በብኣሃዱ እተፈልጠ ባዕልና እውን ንፈልጦ፣ ህዝቢ እውን እቲ ኣገልግሎት ትምህርቲ ዝረክብ ዘሎ ዝፈልጦ ስለ ዝኾነ ኣብ ከምዚ ዓይነት ዝውዕሉ ተምሃሮ ከም ዘይብልና ምናልባሽ ወሃቢ ርእይቶ ግን ዲቪዛ ተኸዲኖም እታ ዲቪዛ ርእዩ እንድሕር ኮይኑ ዋላ እውን ዝሰጎጉናዮ ተምሃራይ ስድራኻ ጸውዕ ዝበልናዮ ኣብኡ እንድሕር ኣላጊሱ እዚ ናቱ ክስታይ ካልእ ኣካላት መንግስቲ ከዓ ምክትታል ክገብርሎም ነቲ ቦታ። ኣብ ከባቢ ኮምፓውንድና ኣብ ቤት ትምህርትና 80,000 ሜትር ስኩዌር ዝኸውን ኮምፓውንድ ግን ዝኾነ ተምሃራይ ካብ ትምህርቲ ወፂኡ እቲ ሲስተም እውን ክሓቑፎ ይኽእል፣ ነቲ ቁፅርና ብሎም ኣይንኽእልን ኢና። ብጭቡጥ ተምሃሮና እንተኾይኖም ግን ኣየናይ ክፍሎም መን ይበሃሉ ክሕበረና ይግባእ ነይሩ። እንድሕር ተርእዮታት ኣልዩ ኮይኑ ንሕና እውን ቅድሚ ሕጂ ዋላ ንምምሕዳር እውን ነቲ ምምሕዳር ፓራዲዞ ይኹን ማይ ተመናይ ዝሓበርናዮ ሓበሬታ ኣሎ። ንፖሊስ እውን ከምዚኦም ዓይነት ተርእዮታት ተምሃሮ ካብ ትምህርቲ ዘቋረፁ እንታይ ከም ዝገብሩ ብፅሑፍን ብቴሌፎን ሓቢርና ነይርና ኢና። እዚ ከዓ ምክትታል ናይ ኣብቲ ከባቢ ዝግበር ዝኾነ ተርእዮታት ንምምሕዳርን ካልእ ጸጥታ ኣካላትን ዝምልከት ደኣ እምበር ኣብ ቤት ትምህርትና ኮምፓውንድና ጥራሕ እዩ ዝምልከተና ንዓና ኮይኑ ዝስምዓኒ። ሕራይ መምህር ሰመረ፣ ከም ዝጠቕሶ ጸናሕካ ናይ ቤት ትምህርቲ ምቁጽጻር ከም ዘሎ፣ ተራ ወለዲ ኸ ኣብ ምቁጽጻር ደቆም ከመይ ኣለዉ ኢልካ ትግምገም? እወ፣ ንሕና እቲ ቁጽጽርና ሓያል ስለ ዝኾነ ሸውዓተ ፔረንትስ ንቆጻጸረን ኢና። ኣብዚ መስርሕ እዚ፣ ኣብዚ ሲስተም እዚ ሓላፍ ዘላፍ ድሕር ዝገብር ኮይኑ ተምሃራይ ብቐጥታ ኢና ወለዲ ንጽውዕ። ወለዲ ኸኣ ንመዓልቲ ኣስታት 20 30 ምናልባሽ ምግናን ከይከውን ንመዓልቲ ኣብ ቤት ትምህርትና ይመላለሱ እዮም። ዘድሊ ሓበሬታ ብዛዕባ ደቆም ከኣ ይረኽቡ እዮም። ኣብ እዋኑ ከኣ ንእርሞ ኢና። እቲ ካብዚ ወጻኢ ወለዲ ምክትታል ዝኣበይዎ፣ ኣቋሪጹ ዘሎ ከኣ ኣብቲ ከባቢ ምናልባሽ ንሕና ኣስማት ናይዞም ከምዚ ዓይነት ተግባራት ዝገብሩ ጠርኒፍና ንዝምልከቶ ኣካል ክንህብ ጽፉፍ ዝኾነ ሓበሬታ ስለና ጸገም የብልናን። እቲ ዘመሓድሮ ከኣ ንዕኡ ከመሓድሮ ይኽእል። ንሕና ግን ኣብ ሕቑፎና ዘለዉ ተምሃሮ ኣብ ከምዚ ዓይነት ክስታይ ኣይውዕሉን እዮም ኢና ንብል። ናይ ወለዲ ኣኼባ ኣብ ትገብርሉ፣ እዚ ተርእዮታት እዚ ከም ዘጋጥም፣ ገለ ተምሃሮ ንትምህርቲ ንኸይድ ኣለና ኢሎም ኣብ ገለ ዘየድሊ ቦታታት እውን ዝረኣዩ፣ ከምዚ ዝኾነ ይኹን ዓይነት ስክፍታስ የብልኩምን? ስኽፍታ ዝበሃል የብልናን። ኣብ ትሕቲ ዝኾነ ይኹን ኩነታት ቤት ትምህርትና ኣብዚ ግዜ እዚ መስክሩለይ ዘድሊ ኣይኮነን። ዋላ ሓንቲ ብጸጥታ ተዋሒጡ በጺሕኻ ክድረአ እዩ። ብቓላት ዝግለጽ ዘይኮነ ዝምልከቶ ኣካል ንዕኡ ዝከታተሉ ሱፐርቫይዘራት ኣለዉ። ዝኾነ ናይ ኣዶ ኣሃዱ ምንቅስቃሳት ኣሎ። ደፍ ክብል ዝፈልጦ እዩ። እዚ ቤት ትምህርቲ ዓቢ ምምሕያሽ ነጢሮም በዚ ዝወጹ ነበሩ የለውን ዝብል ፊድባክ እዩ ዘሎ። ባዕልና እውን እቲ ሲስተም ስለ ንፈልጦ፣ እቲ ምቁጽጻርና ስለ ንፈልጦ፣ ዋላ ሓንቲ ኣብ ከምዚ ዓይነት ስኽፍታ ኣብ ዘይብልና ደረጃ እዩ እዚ ከምዚ ዓይነት ዜና ዝሰማዕናዮ ንሕና። ሕራይ መምህር፣ ካብ መጻኻ ንእግረ መንገድና ገለ ቅድሚ ሕጂ ብተኸታተልትና ዝቐርብ ርእይቶ ኣሎ። ብፍላይ ኣብዛ መኣከቢ ኣዳራሽ ናይዛ ቤት ትምህርቲ እንታይ መብርሂ ትበሉ? እዚ ቤት ትምህርቲ እዚ ይዓኑ ከም ዘሎ፣ ቆላሕታ እውን ዘድልዮ ምዃኑ ተኸታተልትና ክልተ ሰለስተ ግዜ ርእይቶ ሂቦም ኣለዉ። እንታይ ርእይቶ ኣሎካ ኣብዚ? እዚ ንፈልጦ ኢና፣ እቲ ዕንወት ዘይኮነ፣ ዓንዩ ዘይኮነ፣ ምናልባሽ እቲ ናይቲ ቤትሮ ጸገማት ኣለዎ፣ ረጋቢት ይኣትውኦ። ብቐጻሊ ከኣ ንክፍሊ እዞም ናይ ናውቲ ትምህርቲ ዘፍርዩ ዳርጋ ኣርባዕተ ሓሙሽተ ደብዳቤታት፣ ኣነ ካልኣይ ዓመት እየ ርእሰ መምህር ኮይነ ካብ ዝምደብ፣ ኣርባዕተ ሓሙሽተ ወረቐት በጺሑ ኣሎ ናብኦም። መልሲ ግን ኣይተዋሃበናን። ወለዲ ክዕርይዎ ጸገም ዘለዎ ኣይኮነን። እሱ ኣይኮነንሲ፣ ከባቢ ፍርቂ ሚልዮን ዝወደአ ዓይኒ ምድሪ ዘይነበረ፣ ብባዴላ ዝገሓጥ ዝነበረ ዓይኒ ምድሪ እውን ተሰሪሑ፣ ተምሃሮ መስተርሆት ረኺቦም ይርከቡ። ኣብዚ ግዜ እዚ፣ ኣብዚ ዓመት ዝተሰርሐ እዩ እዚ ማለት እዩ። እዚ ኸኣ ወለዲ ብዝገበርዎ ጻዕሪ ካብቲ ቤት ትምህርቲ ዓቕሚ ዝተሰርሐ እዩ። እዚ ግዳ ናይ ክንደይ ጽገና፣ ናይ 150 ናይ 200,000 ዝኸውን ወጻኢታት ተድልዮ እቲ ኣዳራሽ። እዚ ኸኣ ምምሕዳር ከባቢ ፓራዲዞ ብዓቢኡ ይጥቀምሉ፣ መዓልታዊ ዝተፈላለዩ ኣካላቱ ሃማደኤ ይኹን ሃማመተኤ ይጥቀምሉ እዮም። ካብ ዓቕሚ ወለዲ እውን ዝወጽእ ኣይኮነን። እንታይ እዩ፣ እቲ ሓጺን የለን፣ እቲ መስርሕ ናይ ምዕራይ እቲ ዝሓሸ ዋጋ ዘለዎ እቲ ማተርያል ዘቕርበልና ወይ ዘዕርዮ ክሳይ ስለ ዘይረኸብና ጥራሕ ኢና እምበር፣ ናብቲ ዝምልከቶ ኣካል ናይ መንግስቲ ኣካላት ነዚ ናይ ንዋት ትምህርቲ ዘተዓራሪ ሰለስተ ኣርባዕተ ስጋብ ሓሙሽተ ዝኸውን ደብዳቤታት ተጻሒፉሉ፣ ቤት ትምህርቲ እውን ባጀት መዲቡሉ፣ ድሮ ሳልሳይ ራብዓይ ዓመት ሒዙ ኣሎ፣ ካብ ዘይትግበር ማለት እዩ። እቲ መናብር ንባዕሉ እውን ጽገናታት ዘድልዮ ይመስል። ኣብኡ ኸ እንታይ ዝገበርኩሞ ኣተኩሮ ኣሎ? ወናብር ጸገም ዘለዎ ኣይኮነን። ስጋብ ሕጂ ገለገለ መንሱ እውን ካብ ዓቕሚ ቤት ትምህርቲ ዝወፅእ ኣይኮነን። በብእዋኑ እውን ይጽገን እዩ። በዞም ናይ መደብ ክረምታዊ ማእቶት ዘድሊ ጽገና ይገብሩ እዮም። ምናልባሽ ናይ ቀደም እዩ፣ እርጋን ኣለዎ፣ ኮፍ ምባል ስኢኑ ዝተሰገረ ኣብቲ ኣዳራሽ ግን የለን። እኹል ዓቕሚ ዘለዎ። ኩሉ ጾር ናብ መንግስቲ ካብ ምግዳፍ ኢደ ኢድካ ዘይንብል ርእይቶ እውን መጺና ነይሩ። ብፍላይ ኣብኡ ተምሃሮ ዝነበሩ፣ መምሃራን ዝነበሩ፣ ኣብዚ እንታይ ርእይቶ ኣሎካ? ጸገም ዘለዎ ኣይኮነን። ማለት ኢደ ኢደ ኢሉስ ዝበልኩኻ፣ ካብዚ ናይ ዓይኒ ምድሪ ጠቕላላ ተሓቲሙ ቱቦታት ብሓድሽ ፕላስቲክ ምጽጋን ዝዓቢ ስራሕ የለን። ነዚ እውን ተግቢርዎ እቲ ህዝቢ ማለት እዩ፣ ወለዲ። እቲ ከባቢ እውን ዘጸግም ክሳይ ዘለዎ ኣይኮነን። ብሓደ መዓልቲ ሲ ዳርጋ ነዚ ዝተባህለ ሕቶ መሊስዎ እዩ፣ ናይ ዓይኒ ምድሪ ጉዳይ ማለት እዩ። ንዕኡ እውን ዘጸግሞ ነገር ኣይኮነን፣ ጥራሕ እታ ምፍራይ እያ። ኣብቲ ገለ ትካላት ዝተጋነነ ዋጋ ልዕሊ ዓቕምኻ ይብሉኻ፣ ኣብቲ ዝምልከቶ ኣካል እሱ ዝጽገነሉ፣ ንኣብነት ሬተ እንድያ ትጎድላ ዘላ፣ ሬተ ጥራሕ ትጎድላ ዘላ እቲ ኣዳራሽ። ካልእ ካብ ጥቕሚ ወጻኢ ዝኾነ ወይ ዝፈረሰ ወይ ዝነቕዐ ነገር የብሉን። ጽቡቕ ኣዳራሽ እዩ። ሓንታ ናይ ሬተ ጸገም ኣላታ፣ ንሳ ኸኣ እቲ ቤትሮ ስለ ዝስበር፣ ረጋቢት ይኣትዋ፣ ኣብ ልዕሊ እቲ ጣወሉ ድማ ዘይድሊ ርስሓት ቀልቀል ይገብራ እየን። እዛ ናይ ሬተ ጉዳያ ካብ ዓቕሚ ናይቲ ቤት ትምህርቲ ትሓልፍ ኣይኮነን። እቲ መስርሕ ጥራሕ ክገብረልና ዝኽእል ኣካል ተልዩ ጸገም ዘለዎ ኣይኮነን። እቲ ወላዲ ካብ መንግስቲ ተጸቢሱ ኣይኮነን ዘካይዶ ዘሎ እቲ ቤት ትምህርቲ ብዓብዩ። ሕራይ፣ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ሓንቲ ካብተን ቀዳሞት ኣብያተ ትምህርቲ ምዃና ይፍለጥ። ኣብዚ እዋን እዚ ኣብ ከመይ ደረጃ ኣላ ክበሃል ይከኣል እዛ ቤት ትምህርቲ? ብተዛማዲ እንዲኻ ትሪኦ፣ ደሓን ዝኾነ ቀጽሪ ዘለዎ፣ ደሓን ዝኾነ ክፍልታት፣ እኹል ክፍልታት ዘለዎ ኣለና። እኹል፣ ምናልባሽ ብዓቕሚ መንግስቲ ጥራሕ ክትግበር ዝኽእል ከቢድ ጽገናታት ኣድልዮ እዩ፣ ነዊሕ ስለ ዝገበረ። እዚ ብህዝቢ ክዕረ ኢልካ እውን ዝከኣል ኣይኮነን። ክግበር ዘይከኣል ነገር የለን። ቤት ትምህርቲ ኸኣ ካብ ጽገናታት ክገብር እዩ ብዓቕሙ። ክገብር እውን ድሉው እዩ። እዛ ናይ ኣዳራሽ ጥራሕ እታ ተስፋ ንገብር እምበር ኣብ ዝሓሸ ኩነታት እዩ ዘሎ። ዝዓነወ ቤት ትምህርትስ ኣይኮነን። ተምሃሮ ኣብ ምምሃር ምስትምሃር ዘጸገሞም ነገራት ዋላ ሓደ ነገር የለን። ኣብ ምምሃርን ምስትምሃርን ከመይ ኣላ ክበሃል ይከኣል? እዛ ቤት ትምህርቲ እዚኣ ካብተን ቀዳሞት ቤት ትምህርቲ እያ። ብዙሓት ዜጋታት፣ ብዙሓት መንእሰያት ዘፍረየት እያ። ዝና ዓቂባ ኣላ ዶ ትብል መምህር? እወ፣ ማለት ኣብ ዝሓሸ ኣብ ኩነታት ኣላ። ኣብዚ ብክልተ ዓመታት ብሕልፊ እቲ ጸገማት መንግስቲ ይኹን ካልእ ዝወሰዶ ስጉምቲ፣ ንኣብነት እዞም ብሳብጀክቶም ክምህሩ ወይ ብዝተማሃርዎ ሞያ ክምህሩ ዘይጸንሑ ምስ ተኣልዩ፣ ኣብ ዝግብኦም ቦታ ምስ ከዱ፣ ክምህር ዝደሊ ጥራሕ ምስ ተቐየረ፣ በዓሉ ቢኡ ናይ ደሞዝ ምምዕራያት ተገብረ፣ ኣብ ዝሓሸ ኩነታት ከም ኩለን ኣብያተ ትምህርቲ ካልኦት ፈሊኻ ዝረአ ነገር ኣይኮነን። ናይ ኣስመራ ሓፈሻዊ ኣብ ዝሓሸ ኩነታት ዘለዋ ብልጫታት ብዙሕ ስለ ዝኾነ፣ ናይ ሜዳታት ኩሉ ትሕተ ቅርጸታት ዘማልአት እያ። እቲ መስርሕ ምምሃር ምስትምሃር ከኣ ኣብዚ ግዜ እዚ ምናልባሽ ንሕና ኣብቲ ቤት ትምህርቲ ተወሲንና ስለ ንሰርሕ፣ ዜሮም ዝርእዩና ግን ኣዝዩ ጽቡቕ ዝሓሸ ምልውዋጥ ለውጥታት ኣምጺኾም ዘሎ ይሕብሩና። ህዝቢ እውን ብዓቢኡ ኣፍ ኣውጺኡ ጽቡቕ ኣሎ፣ ደቁ ኣብ ዝሓሸ ትምህርታዊ ኣገልግሎት ረኽቡ ከም ዘሎ ይሕብሩና። ኣብቲ ውጽኢታት እውን ከም ካልኦት መዘና ኣብያተ ትምህርቲ ደሓን ዝኾነ ውጽኢታት ኣለዋ። ሕራይ እምበኣር ርእሰ መምህር ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ መምህር ሰመረ ገብረልኡል ኣብዚ ቤት ትምህርቲ እዚ ኣመልኪቱ ንዝቐረበ ርእይቶ ቅጽበታዊ መብርሂ ብምሃብካ ብስም ተኸታተልቲ ነመስግን። ቀኒልና። ቀኒለይ። ዝኸበርኩም ሰማዕትና፣ ርእይቶታት ተኸታተልትና እነቃልሓሉ መደብ መድረኽ ሰማዕቲ ተፈጺሙ ኣሎ። ኣዳላዊ መደብ ዮናስ ኣብርሃም፣ ከም ሎም ብሰላም የራኽበና። ሰናይ ቅነ።